ሰላም ክቡራት ተኸታተልቲ፣ ንሎሚ 12 ጥቅምቲ 2022 ኣብ ዝተዳለወ ዜናታት፣ ኣብ ጀርመን ንኤርትራውያን ዝምልከት ሓሊፉ ዘሎ ውሳነ ቤት ፍርዲ፣ ማዕከን ገንዘብ ዓለም ናይ ኤርትራን ኢትዮጵያን እውን ዝርከቦ ብዛዕባ ግምት ቆጠባታት ዓለም ኣውፂእዎ ዘሎ መግለጺ፣ ሆላንድ ንኤርትራዊ ሰምሳሪ ዘትሓዘ ገንዘባዊ ጉንዖ ምስልዓ፣ ናሳ ኣንፈት ናይ ሓደ ኣስትሮይድ ከም ዝቐየረ ምሕባሩን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ ጀርመን ኤርትራውያን ሓተቲ ዕቑባ ወረቐት ክረኽቡ ወይ ድማ ናይ መንቀሳቐሲ ዶኩሜንት ክረኽቡ ካብ ኤምባሲ ኤርትራ ፓስፖርት ኣምፁ ዝበሃል ዝነበረ ቁኑዕ ኣይኮነን ክብል ፌደራላዊ ቤት ፍርዲ ጀርመን ወሲኑ። እቲ ቤት ፍርዲ ነዚ መግለጺ ኣብ ዝሃበሉ፣ ነዚ ክገብር ዝኾነ ሰብ ክግደድ የብሉን፣ መንግስቲ ጀርመን ከኣ ኢዱ ክእቱ ኣለዎ፣ ወረቐት ክህቦም ኣለዎ ክብል እዩ ወሲኑ ዘሎ። ኣብቲ ውሳኔ ኤርትራውያን ሓተቲ ዕቑባ ወረቐት ክትወስዱ ካብ ኤምባሲ ኤርትራ ፓስፖርት ናይ ኤርትራ ኣምፁ ኣብ ዝበሃለሉ ግዜ ናይ ጣዕሳ ፎርም ክመልኡ ይግደዱ ከም ዝኾኑ፣ እዚ ከኣ ቁኑዕ ኣይኮነን ብምባል መንግስቲ ጀርመን ንዕቑባ ዝግብኦም ፓስፖርት ኣምፁ ኢሉ ከይገደደ ወረቐት ክህቦም ውሳነ የሕሊፉ እዩ ዝርከብ። ኣብቲ ትማሊ ሰሉስ ምሸት ዝሓለፈ ውሳነ፣ እቲ ፌደራላዊ ቤት ፍርዲ ናይ ዕቑባ መሰል ዝግብኦ ውልቀ ሰብ ካብ መበቆል ዓዱ ናይ ጣዕሳ ፎርም መሊኡ ብገበናዊ ተግባር ባዕላዊ ክሲ ብምእማን ፓስፖርት ስለ ዝወሃብ ተባሂሉ መንበሪ ፍቓድ ምሃብ ክኽልከል የብሉን ብምባል እዩ ወሲኑ። እዚ ማለት ከኣ እቲ ቤት ፍርዲ ንመንግስቲ ጀርመን ሓደ ሓታቲ ዕቑባ ናይ ጣዕሳ ፎርም ክመልእ ስለ ዝኽእል ፓስፖርት ናይ ዓዱ ከምጽእ ይኽእል እዩ ብዝብል ወረቐት ምሃብ ክኽልክል የብሉን እዩ ዝብል። እዚ ቤት ፍርዲ ነዚ ውሳነ ክህብ ዝተደረኸ ሓደ ኤርትራዊ ዜጋ ወረቐት ክትወሃብ ካብ ኤምባሲ ኤርትራ ፓስፖርት ኣምጽእ ምስ ተባህለ ክሲ ድሕሪ ምኽፋቱ እዩ ተላዒሉ። እዚ ውልቀ ሰብ ካብ ናይ ኤርትራ ኤምባሲ ፓስፖርት ኣምጽእ ምስ ተባህለ ነዚ ነጺጉ ጥርዓን ምስ ኣቕረበ፣ ጥርዓኑ ኣብ መጀመርታ ተቐባልነት ረኺቡ እኳ እንተነበረ፣ ኣብ ሉንበርግ ዝርከብ ቤት ፍርዲ ግና ንናይ ኢሚግሬሽን ጀርመን ሞጎት ብምድጋፍ ነቲ ፓስፖርት ኣምጽእ ዝብል ሕቶ ኣብ ግምት ኣየእተዎን። ይኹን እምበር ይግባይ ብምባል እቲ ጉዳይ ናብ ላዕለዋይ ቤት ፍርዲ ድሕሪ ምሕላፉ፣ እቲ ኣብ ከተማ ላይፕዚግ ዝርከብ ፌደራላዊ ቤት ፍርዲ ነቲ ጉዳይ ጠቕሊሉ ብኻልእ ወገን ብምርኣይ፣ እቲ ውልቀ ሰብ ፓስፖርት ካብ ኤምባሲ ኤርትራ ኣምጽእ ከይተባህለ ወረቐት ክወሃቦ እዩ ወሲኑ። እቲ ምኽንያት ከኣ ዝኾነ ውልቀ ሰብ ገበን ገይረ ኢሉ ክኣምን ክግደድ ስለ ዘይብሉ ናይ ጣዕሳ ፎርም ክመልእ ኣይግብኦን እዩ ብምባል እዩ ነዚ ውሳነ ከም ዝሃበ ዝሓበረ። እቲ እዚ ፌደራላዊ ቤት ፍርዲ ጉዳዩ ፈቲሑሉ ዘሎ ውልቀ ሰብ ኣብቲ ዘቕረቦ ናይ ይግባይ ጥርዓን ፓስፖርት ናይ ሃገሩ ክሓትት እንድሕር ኮይኑ ካብ ኣታዊኡ 2% ናይ ልምዓት ወይ ናይ ዲያስፖራ ግብሪ ምኽፋልን ሃገራዊ ግቡኡ ዘይምፍጻሙ ክጠዓስን ናይ ጣዕሳ ፎርም ክመልእን ክግደድ ምዃኑ እዩ ሓቢሩ ነይሩ። እዚ ማለት ከኣ ካልኦት ሓተቲ ዕቑባ እውን ኣብ ሞጎቶም ነዚ ውሳነ ከም ኣብነት ከቕርቡ ይኽእሉ እዮም። ማዕከን ገንዘብ ዓለም ኣብ ዝመጽእ ዓመተ 2023 ቆጠባ ሃገራት ብኽንደይ ሚእታዊት ክዓቢ እዩ ወይ ክንኪ እዩ ኣመልኪቱ ኣውፂኡ ኣብ ዘሎ ሓድሽ ጸብጻብ፣ ናይ ኤርትራ ቆጠባ ኣብ ዓመተ 2023 ካብቲ ነዚ ዓመት ሂብዎ ዝነበረ 2.6% ዕብየት ገምጋም ናብ 2.8% ዕብየት ከርኢ ኢሉ ጽሒፉ ዘሎ ኮይኑ፣ ናይ ኢትዮጵያ ቆጠባ ከኣ ካብ ናይ ሎሚ ዓመት 3.8% ገምጋም ናብ 5.3% ዝመጽእ ዓመት ዕብየት ከርኢ ኢሉ ዝርከብ። ብጀካዚ ማዕከን ገንዘብ ዓለም ኣብዚ ሓድሽ ጸብጻቡ፣ ጅቡቲ ኣብ 2023 ናይ 5% ቆጠባዊ ዕብየት ከተርኢ ግምት ከም ዘሎ ክገልጽ እንከሎ፣ ኬንያ 5.1፣ ሶማል 3.1%፣ ሱዳን 2.6% ዕብየት ከተርኢ ግምታት ከም ዘሎ እዩ ገሊጹ። ኣብ ዝሓለፈ ቀረባ መዓልታት ንሓደ ብወሊድ ዝፍለጥ ዘይሕጋዊ ኣሰጋጋሪ ደቂ ሰባት ወይ ሰምሳሪ ዝኾነ ኤርትራዊ ካብ ኢትዮጵያ ዝተቐበለት ሃገረ ሆላንድ ነቲ ቀንዲ ተሓባባሪ ኢላ ክትከሶ ዝጸንሐት ቅድሚ ሓደ ዓመት ካብ ቤት ማእሰርቲ ዝሃደመ ኪዳነ ዘካርያስ ዝበሃል ሰምሳሪ ኢላ ጠርጢራቶ ዘላ ኣበይ ከም ዘሎ ዝሓበረ ወይ ንዕኡ ንምትሓዝ ዘኽእል ሓበሬታ ዝሃበ ውልቀ ሰብ 20,000 ዩሮ ጉንዖ ክትህቦ ምዃና ሓቢራ። ትማሊ ሰሉስ 11 መስከረም 2022 ኣብ ሃገረ ሆላንድ ኣብ ሓደ ዝተፈላለዩ ተደለይቲ ዝወፅሉ ናይ ቴሌቭዥን መደብ ዝወፀ ኪዳነ ንዕኡ ዘትሓዘ ናይ 20,000 ገንዘብ ጉንዖ ክወሃብ ምዃኑ እውን ኣብ ዕላዊ መርበብ ሓበሬታ ናይ ሃገረ ሆላንድ ፖሊስ ሓበሬታ ወፂኡ ኣሎ። እዚ እቲ ናብ ሆላንድ ዝተሰጋገረ ወሊድ ዝበሃል ሰምሳሪ ክተሓዝ እንከሎ፣ ኣብ ኢትዮጵያ ኣብ ትሕቲ ቀይዲ ኣትዩ ዝነበረ እዚ ኪዳነ ዝበሃል ተደላይ እውን ኣብ ወርሒ መጋቢት 2021 ናብ ቤት ፍርዲ ክቐርብ ኣብ ዝውሰደሉ ዝነበረ እዋን እዩ ካብቶም ዝዕጅብዎ ዝነበሩ ፖሊስ ሃዲሙ ክሳብ ሕጂ ኣበይ ከም ዘሎ ዘይፍለጥ። ፖሊስ ኣዲስ ኣበባ ልዕሊ 290,000 ናይ ሓሶት ዶላር ኣሜሪካ ሒዙ ዝተረኽበ ውልቀ ሰብ ኣብ ትሕቲ ቀይዲ ኣትዩ መርመራ ይግበረሉ ከም ዘሎ ኣፍሊጡ። እቲ ኣብ ትሕቲ ቀይዲ ዝኣተወ ጥርጡር ዜግነቱ ካሜሮናዊ ምዃኑ ዝተገልጸ ኮይኑ፣ ናይ ሓሶት ምስምስ ብምፍጣር ኣብ ጎደና ምስ ሓደ ሰብ ተራኺቡ ኣብ ቀጻሊ ክዛረብን ብሓባር ክሰርሕን ከም ዝደሊ ብምግላጽ፣ ምስቲ ሰብ ቁጽሪ ቴሌፎን ተለዋዊጡ ከም ዝተፈላለየ ፖሊስ ጠቒሱ። ብመሰረት ሓበሬታ ፖሊስ ኣዲስ ኣበባ፣ እቲ ጥርጡር ነቲ ውልቀ ሰብ ስጋዊ ኣቦኡ ኣብ ውድብ ሕቡራት ሃገራት ከም ዝሰርሕን ንሓገዝ ዝኸውን 5 ሚልዮን ዶላር ከም ዝኣከቡን፣ ኣብ መንጎ ግን እውን እቲ ገንዘብ ኣብ ዝተሓስበሉ ዕላማ ከም ዘይወዓለ፣ ካብቲ ዝተኣከበ ገንዘብ ከኣ 2 ሚልዮን ዶላር ብዲፕሎማት ኣቢሉ ናብ ኢትዮጵያ ብምእታው ኣብ ስራሕ ኢንቨስትመንት ክወፍር ከም ዝደሊ ነቲ ሰብ ከም ዝነገሮ እዩ ፖሊስ ጠቒሱ። በቲ ጥርጡር ኣብቲ ናይ ወፍሪ ስራሕ ክሳተፍ እንተደልዩ 1,480,000 ከበርክት ዝተሓተተ እቲ ውልቀ ሰብ በቲ ኩነታት ተጠራጢሩ ናይ ጸጥታ ትካላት ሓበሬታ ከም ዝሃበ ተገሊጹ ኣሎ። ፖሊስ ከኣ ነቲ ጥርጡር ኣብ ትሕቲ ቀይዲ ከም ዘእተዎ እዩ ተሓቢሩ። ኣብቲ እዋን ኣብ ልዕሊ እቲ ሰብ ኣብ ዝተገብረ ተፍቲሽ 297,700 ናይ ሓሶት ዶላር ኣሜሪካ፣ 3,600 ናይ ሓሶት ብር፣ ከምኡውን ካልእ ናይ ሓሶት ገንዘብ ንምስራሕ ዝውዕል ናይ ሓሶት ኬሚካልን ማሽንን ከም ዝሓዘ ፖሊስ ሓቢሩ ኣሎ። ትካል ምርምር ጠፈር ኣሜሪካ ናሳ ኣብ ምቕያር ኣንፈት ሓደ ገጅፍ በራሪ ከውሒ ወይ ኣስትሮይድ ዕዉት ስርሒት ከም ዘካየደ ሓቢሩ። እቲ 160 ሜትሮ ሰንጣቒት ዘለዎ ዲሞርፈስ ዝተሰምየ በራሪ ከውሒ በቲ ናሳ ዘበገሶ ተልእኾ ዳርት ምስ ሳተላይት ድሕሪ ምግጫዉ ኣብ ዝሓለፈ ወርሒ መንገዱ ከም ዝቐየረ ተመራመርቲ ሓቢሮም። እቲ ኣስትሮይድ መንገዱ ከም ዝቐየረ ዝተረጋገጸ ኣብ መሬትን ህዋን ብዝርከቡ ቴሌስኮፕ ምክትታል ምስ ተገብረሉ እዩ። ናሳ ነቲ ፈተነ ምቕያር መንገዲ እቲ ኣስትሮይድ ዝገበረ ናብ መሬት ገጾም ንዝጓዓዙ ግኡዝ ኣካላት ምህራም ዝከኣል እንተኾይነ ንምርግጋጽ እዩ። እቲ ብተልእኾ ዳርት ዝተፈጸመ ስራሕ እዚ ተግባራዊ ክኸውን ከም ዝኽእል ዘረጋገጸ እዩ ነይሩ ተባሂሉ ኣሎ። እንተኾነ እቲ ኣስትሮይድ ኣዝዩ ገጂፍ ምስ ዝኸውን ወይ ከኣ እቲ ስጉምቲ ኣብ ሰዓቱ ምስ ዘይውሰድ ኣጸጋሚ ክኸውን ከም ዝኽእል እዩ ዝግለጽ። ኣካያዲ ስራሕ ናሳ ቢል ኔልሰን ኣብ ዝሃቦ ርእይቶ፣ እዚ ተልእኾ ናሳ ንዝኾነ ካብ ጠፈር ዝድርበ ነገራት ድሉው ንምዃን ይጽዕር ከም ዘሎ ዘርኢ እዩ ኢሉ። ኣብ ምክልኻል ፕላኔትና ዕቱባት ምዃንና ናሳ ዘመስከረ እመስለኒ ክብል እውን ወሲኹ። ናሳ ኣንፈት እቲ ኣስትሮይድ ምቕያሩ ብሃብል ዝበሃል ቴሌስኮፕ ብዝወሰዶም ስእልታት እዩ ኣረጋጊጹ ዘሎ። ሃገረ ጃፓን ብሰንኪ ለበዳ ኮሮና 19 በረራታት በጻሕቲ ነታ ሃገር ንክልተ ዓመትን ፈረቓን ዓጽያ ድሕሪ ምጽናሕ ኣጋይሻ ክትቅበል ቅርብቲ እየ ክትብል ሓቢራ። ብመሰረት ሓድሽ መምርሒ ጃፓን ካብ ብርክት ዝበላ ሃገራት ንዝመጽዋ በጻሕቲ ብዘይ ቪዛ ንኽኣትዉ ፈቒዳ ኣላ። ቀዳማይ ሚኒስተር ጃፓን ኪሺዳ እቲ ተበግሶ ነቲ ኣዝዩ ዘንቆልቆለ ዋጋ ባጤራ ገንዘብ ጃፓን የን ዳግም ከሐይሎ እዩ ኢሉ። ድሮ እውን እዚ መምርሒ ካብ ዝሓልፍ መንገዲ ኣየር ጃፓን መጠን ዝገብሮም ዝነበረ በረራታት ብሰለስተ ዕጽፊ ምውሳኹ እውን እቲ ዜና ሓቢሩ ኣሎ። ሃገረ ኒውዚላንድ ክሊማዊ ለውጢ ንምግታእ ነቲ ከብቲ ዝጎስዖ በካሊ ጋዝ ግብሪ ንምኽፋል ዘኽእል ሓድሽ እማመ ኣውፂኣ። እቲ ኣብ ዓለም ንፈለማ እዋን ዝትግበር ፖሊሲ ኣብ ምፍራይ እንስሳታት ዝተዋፈሩ ሓረስቶት ካብ 2025 ጀሚሮም ንዘበርክትዎ ብከላ ንምኽሓስ ግብሪ ክኸፍሉ ዘገድድ እዩ። ጉስዕን ሽንትን እንስሳ ዘቤት ግሪን ሃውስ ተባሂሉ ዝጽዋዕ በካሊ ጋዝ ከም ዘለዎ ይፍለጥ። ጽላት ሕርሻ ኒውዚላንድ ኣስታት ፍርቂ ናይቲ ካብታ ሃገር ዝወጽእ ብከላ ዝውክል ምዃኑ ይሕበር። እንተኾነ ግን ሓረስቶት ነቲ ብመንግስቲ ዝወጽእ እማመ ዘለዎም ተቃውሞ ክገልጹ ጀሚሮም ኣለዉ። ሓደ ጉጅለ ተሓላቒ ሓረስቶት ኣብ ዝሃቦ ግብረ መልሲ መዓንጣ ንኣሽቱ ከተማታት ኒውዚላንድ ዝትርትር እዩ ክብል ገሊጽዎ ኣሎ። ቀዳመይቲ ሚኒስተር እታ ሃገር ጀሲንዳ ኣርደን ግን ካብ ዝኽፈል ግብሪ እቲ ዝተረኽበ ኣታዊ ናብ ኢንዱስትሪ ሕርሻ ከም ዝውዕል ብምግባር ሓደሽቲ ቴክኖሎጂታት ንምትእትታውን ንመጽናዕትን ከምኡ እውን ገንዘብ ከም መተባብዒ ብቐጥታ ንሓረስቶት ክወሃብ ምዃኑ ቃል ኣትያ ኣላ። መጠን ናይቲ ዝኽፈል ገንዘብ ዛጊት እኳ እንተዘይተፈለጠ ሓረስቶት ነቲ ንክሊማ ዝድግፍ ፍርያቶም ዝያዳ ኣኽፊሎም ከማልስዎ ከም ዝኽእሉ መንግስቲ ይምጉት። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።